ክቡራትን ክቡራንን ሰማዕትና፣ ዓለማዊ ተላባዒ ሕማም ኮሮና 19 ጌና ንዓለምና ጎቢጡ ሒዝዋ እዩ ዘሎ። ስለዚ በብእዋኑ ንዝወሃብ መምርሒታት ድሕነት ኪኖ ሰማዕቲ ኣተግበርቲ ክንከውን ግዜ ይጠልበና እዩ ዘሎ። ካብዚ ቀጺልና እምበኣር ብዛዕባ ኮሮና ቫይረስ ዝድህስስ ትሕዝቶ መደብ ኣብ መደብ ውሑስ ህይወት ክቐርብ እዩ። ንምሉእ ትሕዝትኡ ናብቲ መደብ ከስግረኩም፣ ሰናይ ምክትታል። ዕዙዝ ሰላምታና ነቕርበልኩም ዝኸበርኩምን ዝኸበርክንን ተኸታተልቲ መደብ ውሑስ ህይወት፣ ከመይ ቀኒኹም? እነቕርቦ ዘለና መደብ ዝበዝሐ ክፋሉ ናብ ኮሮና ቫይረስ ዘድሃበ እዩ። እዚ ንገብረሉ ዘለና ምኽንያት ድማ ኩሉ ኣካል ሕብረተሰብና ኣብዚ ሕማም እዚ ንቕሓቱ ብምዕባይ ንኽንከላኸሎን ነበረያ ነበረ ንኽንገብሮን ስለ ዝሕግዘና ኢና ብተደጋጋሚ ብዛዕባ እዚ ለበዳዊ ሕማም ነቕርብ ዘለና። ንሎሚ እውን ጋዜጠኛ ጴጥሮስ መንግስ ምስ ዶክተር ሙልጌታ ሃይለ ካብ ሃገራዊ መወከሲ ሆስፒታል ኦሮታ ዘካየዶ ጥዕናዊ ዝርርብ ካልኣይን ናይ መወዳእታን ክፋል ኢና ከነቕርበልኩም። ተኸታተሉ። ዶክተር፣ እቲ ፍወሳ ከመይ እዩ ኣብ ሕራይ። ናይ ኮሮና? ሕማም ኮሮና ከመይ ጌርና ንፍውሶ ተልና፣ ኮሮና ቫይረስ ቫይረስ ስለ ዝኾነ ፍሉጥ ዝኾነ መድሃኒት የብሉን። ኩሉ ንገብሮ ግን ንሕና እንታይ እዩ? ሓጋዚ ነገር እዩ። ነቲ ሰብ ንሕግዞ። ንኣብነት ካልእ ብባክተርያ ዝሓመመ ኒሞንያ መድሃኒት ትህቦ ይሓዊ፣ ፍሉጥ መድሃኒት ኣለዎ። ቲቢ ይሓምም ሰብ ናይ ቲቢ መድሃኒት ፍሉጥ ኣሎ፣ ትህቦ ይሓዊ። ብዙሕ ኣሎ ማለት። እዚ ናይ ኮሮና ቫይረስ ግን ንዑ ተባህለ መድሃኒት የለን። ግን እንታይ ንገብር? ሓጋዚ ነገር ግን ኣሎ። በቲ ሓጋዚ ነገር ትገብሮ ተሓጊዙ ዳርጋ ኩሎም ይሓውዩ። ውሑዳት ከዓ ስጋብ ሞት ደረጃ እውን ክበፅሑ ይኽእሉ። ሕጂ ንሕና ኣብ ኮሮና ቫይረስ እንታይ ክንገብር ኣለና? ኩሎም እቶም ኮሮና ቫይረስ ዝተለኽፉ ሕሙማትና ክንመምዮም ኣለና። እዚ ትራጅ ንብሎ ማለት እዩ። ብቐሊል ዝሓመሙ፣ ብማእከላይ ደረጃ ዝሓመሙ፣ ዝበርትዖም፣ ኣዝዮም ዝበርትዖም ኢልና ክንፈላልዮ ኣለና። እዚ ምፍላይ እንታይ ይሕግዘና? ኣብቶም ዝያዳ ሓገዝ ዘድልዮም ኣትኩሮት ምእንቲ ክንገብር ማለት እዩ። ሕጂ ብቐሊል ዝሓመሙ ንብሎም በዓል መን እዮም እንተኢልና፣ ምልክታት ዘይብሎምን ምልክት ተለዎም ቀሊል ምልክት ዘለዎም እዩ። እቶም ማእከላይ ደረጃ ንብሎም ከዓ ከም ረስኒ፣ ሰዓል፣ ብርቱዕ ድኻም፣ ኣብ ሳምቡእ ነድሪ ክንርኢ ከለና ማለት እዩ። ራጂ ጌርና እውን ቁሩብ ነድሪ ንርኢ፣ ድኻም ኣለዎም፣ ረስኒ ኣለዎም፣ ሰዓል ከኣ ኣለዎም። እዞም ማእከላይ ደረጃ እዮም። ማእከላይ ደረጃ እዮም። ኦክስጅኖም ንዕቅኖ ግን ኦክስጅኖም ወላ ሓንቲ ሓገዝ ኣየድልዮም። ናይ ኦክስጅን፣ ኦክስጅኖም ደሓን ኣሎ፣ ግን ምክትታል የድልዮም እዩ። እቶም ብርቱዕ ደረጃ ንብሎም ግን እንታይ ሕጽረት ትንፋስ ዘለዎም ሰባት ወይ ከተንፍሱ ከለዉ ኣቀልጢፎም ዘተንፍሱ፣ ልዕሊ 30 ምትንፋስ ኣብ ደቂቕ ዘለዎም፣ ኦክስጅን ምስ ዓቀናዮም ትሕቲ 93፣ ብሕልፊ ትሕቲ 90 ተኾይኖም ኦክስጅን ውሒድዎም ኣሎ። እዚኣቶም ሕጂ በርቲዕዎም ኣሎ ማለት እዩ። ነድሪ ናይ ሳምቡእ ከዓ ልዕሊ 50 ካብ ሚእቲ ራጂ ምስ ገበርናሎም ፍርቃ እታ ሳምቡእ ሲ በቃ ነዲራ ትጸንሕ ማለት እዩ። እዚ ከዓ ብርቱዕ ደረጃ ንብሎ። ኣብ ቆልዑት ከዓ ንሪኦ ከለና፣ ኣብ ቆልዑት ማለት ኣብ ቆልዑት ቅልጡፍ ዝኾነ ምትንፋስ ይገብረሎም። ኦክስጅን ምስ ዓቀናዮም ትሕቲ 92 ንኸውን፣ ብሓይሊ ምስትንፋስ፣ እዚ laboured breathing ንብሎ፣ ብሓይሊ የተንፍሱ ማለት እዩ። ወይ ፂፅ ዝብል ነገር ምልክት ንርኢ፣ ከብዶም፣ ኣፍ ልቦም ብሓይሊ ከተንፍሱ ንሪኦም ማለት እዩ። እዚኦም በርቲዕዎም ከም ዘሎ ንፈልጥ ማለት እዩ። ካልእ ሃለዋቶም ከጥፍኡ ክብሉ ምእባይ ምብላዕን ምስታይን፣ ካልእ ጽምኣት ናይ ሰውነት፣ ረስኒ ስለ ዝገብረሎም፣ ምግቢ እውን ስለ ብግቡእ ዘይበልዑ፣ ኣካላቶም እውን ይጸምኡ። እዚኦም ሕጂ ኣብ ቆልዑት በርቲዕዎም ንብል ማለት እዩ። ካልእ ኣዝዩ ዝብርትዖም ከ በዓል መን እዮም እንተኢልና፣ ሃለዋቶም ዘጥፍኡ ወይ እውን ብኦክስጅን ኖርማል ዘይኮነ ብመሳርሒ ከተንፍሱ ዝኽእሉ፣ ብሜሽን ዘተንፍሱ፣ እዚኣቶም እንታይ ንብሎም? ኣዝዩ ዝበርትዖም ንብል ማለት እዩ። ወይ እውን ካልእ ኣካላት ካብ ሳምቡእ ወጻኢ ከም ኩሊት፣ ጸላም ከብዲ፣ ልቢ ካብ ስራሕ ወጻኢ ክኾና ተጀሚረን ምርመራ ምስ ገበርና፣ ኦ፣ እዚኣቶም ክሪቲካል ሕሙማት እዮም፣ ኣዝዩ በርቲዕዎም ኣሎ ኢልና ንፈልዮም ማለት እዩ። ሕጂ ኣብቲ ሕክምና ክንኣቱ ኮይና ሕጂ በቢ ደረጆም ተሓገዝ ንገብረሎም ማለት እዩ። ካልእ ኩሎም ሕማም ኮሮና ዘለዎም ክውሸቡ ኣለዎም። እዚ ሕጂ ቀዳሚት ንገብራ ማለት እዩ። ሕማም ኮሮና ዘለዎም ኩሎም ክውሸቡ ኣለዎም። ንምንታይ ይውሸቡ? ሓደ ንኽንከታተሎም፣ ሓገዝ ንኽንገብረሎም። ካልእ ከዓ እቲ ሕማም ናብ ካልእ ከይመሓላለፍ። እዚ እቲ ዕላማ ማለት እዩ። ካልእ ብሕማም ኮሮና ዝተለኽፉ ሰባት ኣብ ሓደ ቦታ ክንገብሮም ንኽእል ኢና። ካብ ሓደ ናብ ሓደ ክመሓላለፍ ኢልካ ትፈርሓሉ ምኽንያት የለን። ኩሎም እቲ ቫይረስ ስለ ዘለዎም ማለት እዩ። ካልእ እቲኦም ዝበርትዖምን ብጽኑዕ ዝሓመሙን ብቕልጡፍ ኣብ ፍሉይ ክንክን ዝወሃበሉ ክፍሊ ክንኣልዮም ኣለና፣ ክንፈልዮም ኣለና። እቲኦም ዝበርትዖምን ኣዝዩ ዝበርትዖምን ሕሙማትና ቀልጢፍና ለሊና ክንፈልዮም ኣለና። ፍሉይ ክንክን ዝወሃበሉ ቦታ ክንገብሮም ኣለና ማለት እዩ። ሕጂ በቢ ደረጃ ከመይ ጌርና ንሕክሞም እንተኢልና፣ እቶም ብቐሊል ዝሓመሙ ንምጻእ፣ እቶም 80 ካብ ሚእቲ ዝበልናዮም፣ እቶም ብቐሊል ዝሓመሙ እንታይ እንታይ ሓገዝ ንገብረሎም? እዚኦም ሕጂ ቀሊል ሓሚሞም ኢልካ ክትገድፎም የብልካን። ሓገዝ የድልዮም እዩ። ስለምንታይ? ኣብ ቀሊል ዘሎ ደረጃ ሓገዝ ተዘይጌርካሉ ናብ ማእከላይ ክኸይድ እዩ። ካብ ማእከላይ እውን ናብ ዝኸፍአ ክኸይድ። ዝኸፍአ ክኸይድ እዩ። ዝያዳ ጻዕርን ዝያዳ ክንክንን ከድልየካ እዩ ማለት እዩ። ከድልየካ ማለት እዩ። ሕጂ ኩሉ ሻዕ ንሕና ኣክት ክንገብር ዘለና ከማን ኣብቶም ብቐሊል ዝሓመሙ ኣብኣቶም ክንከታተሎም ኣለና። ስለምንታይ? ከይብርትዖም። ቀልጢፎም ከዓ ክሓውዩ ስለ ዝኽእሉ። ቀልጢፎም ከዓ ክሓውዩ ስለ ዝኽእሉ። ሕጂ እኹል ዝኾነ ዕረፍቲ የድልዮም። ብግቡእ ክምገቡ ኣለዎም። ምግቢ ከዓ ብጣዕሚ ወሳኒ እዩ። እንታይ ዓይነት ምግቢ? ምግቢ ዝኾነ ብዙሕ ካሎሪ ዘለዎ፣ ብዙሕ ሓይሊ ዝህብ ዝተመጣጠነ ምግቢ የድልዮም ማለት እዩ። ብስሩዕ ቁርሶም፣ ምሳሖም፣ ድራሮም፣ ወላ ኣብ መንጎ ጠዓሞትን እንተበልዑ ተመራጺ ማለት እዩ። ካብቲ ካልእ ዝኾነ ግዜ ሽዑ ዝያዳ ክምገቡ ኣለዎም። ካልእ ብዙሕ ፈሳሲ ክወስዱ ኣለዎም። ማይ እንተወሓደ ስጋብ 2 ሊትሮን ፈረቓን ወላ 3 ሊትሮ ንመዓልቲ ክሰትዩ ኣለዎም። ማይ ብጣዕሚ ኣገዳሲ እዩ። ካልእ ፈሳሲ እውን ጽቡቕ እዩ። ካልእ ናይ ስነ ኣእምሮ ሓገዝ፣ እዚኣ ከዓ ብጣዕሚ ኣገዳሲት እያ። ሓደ ሰብ ኮሮና ቫይረስ ኣለኒ ኢሉ ሽዑን ሽዑን ዝመውት ክመስሎ ይኽእል እዩ። ሽዑ ንዓኻ እውን ናትካ ሓገዝ እውን ዓንቃፊ ክኸውን ይኽእል እዩ። ምግቢ ተደይበሊዑ፣ ፈሳሲ ተደይወሲዱ፣ ሞራል ድሕሪ ወዲቑ ናብ ማእከላይ ደረጃ ወላ መሊሱ ክብርትዕ ይኽእል እዩ። ስለዚ ንሕና ክነተባብዖም ከም ዘለና፣ እዚ ሕማም እዚ ክሓዊ ከም ዝኽእል ክንነግሮም ኣለና ማለት እዩ። እቲ ፍልጦኦም ከም ዝዓቢ ክንገብር ክንክእል ኣለና ማለት እዩ። ዝያዳ ኣብ ኩሉ ግዜ ኣብ ነንብቦ እዋናት ኣብ ዜናታት ዝመጽእ እውን እቶም ኣእምሮኦም ኣርጊኦም ነብሶም ተቋጻጺሮም ዝያዳ ናይ ምሕዋይ ዓቕሚ ከም ዘለዎም፣ ካብቶም ኣዝዮም ዝጥቅዑ እውን ኣረጋውያን ከይተረፉ እውን ኣነ ኣለኹ ደሓን ገለ ዓይነት ኣተሓሳስባ እንድሕር ኣለዎም ይሓውዮም። ብጣዕሚ ሳይኮሎጂካል ሳፖርት ኣብ ናይ ኮሮና ቫይረስ ብጣዕሚ ኣገዳሲ እዩ። ብርኡይ ኢኻ ትሪኦ። ክኣትዉ ከለዉ ብጣዕሚ ሰንቢዶም ገለገለ እዮም ዝኣትዉ። ኣጆኹም ወላ ሓንቲ ትኾኑ ኢኹም፣ ክትሓውዩ ኢኹም ዝበልካዮም ቀጻሊ ምክትታል ምስ ገበርካሎም ሞራል እናገበሩ ከዱ። እቲ ትህቦም ዘለኻ ምኽሪ ኩሉ እናተቐበልዎ ከዱ። ስጋብ ስፖርትን ክገብሩ ጅምሩ፣ ብቐሊሉ ከዓ ይሓውዩ ማለት እዩ። ጽቡቕ። ሕጂ እዚኣ ናይ ስነ ኣእምራዊ ሓገዝ ብጣዕሚ ኣገዳሲት እያ። ካልእ ኣካላዊ ምንቅስቓስ፣ ኣካላዊ ምንቅስቓስ ከዓ ኣገዳሲ እዩ። ቅልል ዝበለ ኣካላዊ ምንቅስቓስ ነቲ ሳይኮሎጂካሊ ሳፖርት እውን ይሕግዞም እዩ። ነቲ ካብቲ ጸቕጥን ካልእ ስትረስን ከውፅኦም ስለ ዝኽእል ምንቅስቓስ ብጣዕሚ ኣገዳሲ እዩ። ካልእ ከም ሓገዝ ንቦም ከዓ ቪታሚን ሲ ብኸኒና መልክዕ ንቦም ኢና። ካልእ ዚንክ ዝበሃል እውን ብኸኒና መልክዕ ንቦም ኢና። እዚ ግን ሰብ ባዕሉ ክወስዶ የብሉን። ቫይታሚን ሲ፣ ዚንክ ክወስዶ ይኽእል ድዩ? እንታይ ዳሕታ ዘለኹ እዚኣ፣ ሰብ ኣብ ገዝኡ ገለ ምልክታት ምስ ረኣየ ኮሮና ቫይረስ ኣለኒ ኢሉ እሞ ይሓስብ፣ ናብ ሕክምና ከይበጽሐ ክሓውየ ኢሉ እንተ ደኣ ገምጋም ወሲዱ፣ ከምዚታት ክወስድ፣ እቲ ካልእ ነገራት ክንሪኦ ጸናሕና፣ ንሓደ ቫይረስ ዘይብሉ እውን ጸገም የብሉ። ከምዚ ዓይነት ቫይታሚን ሲ፣ ዚንክ ምውሳድ ኖ፣ ኖ፣ ማለት ጸገም ኣለዎ? ዝኾነ መድሃኒት ሓኪም ዝኣዘዞ ጽቡቕ። ድሕሪ ኮሮና ቫይረስ ኣለኒ ኢልካ ትሓስብ ኮንካ፣ ከድካ ምርመራ ተገበርካ፣ በርከት ኣይመስለካ። ንስኻ ሓደ ክትሓዊ ትኽእል ኢኻ፣ ግን ናብ ካልእ ሰብ ከተመሓልፍ ትኽእል። ኣብ ጥቓኻ ዓበይቲ ክህሉ ይኽእሉ፣ ኣቦኻ፣ ኣዴኻ፣ ጎረባብትኻ ዓበይቲ ክህሉ ይኽእሉ፣ ኣብ ስራሕ ቦታ እውን ዓበይቲ ክህሉ ይኽእሉ። ዝኾነ ይሃልካ፣ እቲ ሕማምስ ናብ ካልእ ክመሓላለፍ እዩ። ኩሉ ሻዕ ንገብሮ ስኒ ንዓና ጥራሕ ዘይኮነ፣ ንከባቢናን ንህብረተሰብናን ኢና ክንሓስብ ዝግባኣና። ጽቡቕ። እቶም ማእከላይ ደረጃ ዝብልናዮም ከዓ እንታይ፣ ሕጂ ኣብ ማእከላይ ደረጃ ከዓ ኦክስጅን ገለ ኣየድልዮም እዩ። እቲ ረስኒ ኣለዎም፣ ሰዓል ኣለዎም። ሕጂ እንታይ ክንገብር ኣለና? እቲ ዕረፍቲ የድልዮም እዩ። ልክዕ ከምቲ ናይ ቀዳማይ ደረጃ ዕረፍቲ የድልዮም እዩ። ምምጋብ የድልዮም፣ ፈሳሲ እኹል ምውሳድ የድልዮም እዩ። ስነ ኣእምራዊ ሓገዝ የድልዮም እዩ። ቪታሚን ሲ፣ ዚንክ እውን የድልዮም እዩ። መድሃኒት ከዓ ከከም ኩነታቱ ከዓ ናይ ረስኒ፣ ናይ ሰዓል፣ ርእሶም ተሒሞም ናይ ርእሶም ከዓ ከም ኩነታቱ ከዓ ንቦም። ካልእ ግን ኣገዳሲ ክንገብሮ ዝግባኣና ቀጻሊ ምክትታል። ናይ ደም ጸቕጢ ክንዕቅን ኣለና፣ ዓቐን ናይ ረስኒ ክንዕቅን ኣለና፣ ዓቐን ናይ ኦክስጅን ክንዕቅን ኣለና። ቀልጢፍና ኦክስጅን ተወሒዱ ቀልጢፍና ኦክስጅን ንጅምሮ ኣሎ፣ ይዕሪ ከይወርድ ከሎ። ረስኒ እንተለዎ እውን ናይ ረስኒ መዐገሲ ንቦ። ካልእ ዘድልዮም ሓገዛት እውን ንገብረሉ። ጸቕጢ ደም እንተለዎ እውን ከተጉድሎ። እወ፣ ጸቕጢ ደም ከዓ ኣብ ኮሮና ቫይረስ እንታይ ዝኸውን? ኩሉ ሻዕ ጸቕጢ ደም ይጎድል እዩ፣ ታሕቲ ዝኸይድ። ድሕሪ ይጎድል ኣሎ ኮይኑ እውን ኢንፊዥን ሂብና እውን ከም ዝመሓየሽ ንገብሮ ማለት እዩ። ኣብ ኮሮና ቫይረስ ከም ባህሪ ኣንጻር እዩ። ኣንጻር እዩ። ደም ጸቕጢ የጉድል እዩ። ስለዚ ሕጂ ቀልጢፍና ከዓ ንዕኡ ከዓ መድሃኒት ንቦ ወይ ከዓ ክሳይ ንቦ፣ ኢንፊዥን ንቦ ማለት እዩ። ጽቡቕ። ካልእ ምርመራታት ናይ ደም ኣሎ ዝግበር፣ ከም CBC፣ ብላድ ኬሚስትሪ፣ CRP፣ ESR፣ ፈሬቲን፣ D ዳይመር፣ LDH ዝበሃል ኣለዉ። ሕጂ ደም ዋሕዲ ከይህልዎ ወይ ኣብ ደም ረኽሲ ከይህሉ፣ ረኽሲ ናይ ባክተርያ ከይህሉ፣ ኩሊት ከመላ፣ ጸላም ከብዲ እውን ከመላ ክንሪኣ ኣለና። ካልእ ሓባሪ ዝኾነ እዚኦም CRP፣ ESR ዝበሃሉ፣ ፈሪቲን፣ ዲዳይመር፣ LDH ዝበሃሉ ኸ ሓበርቲ ናይ ነድሪ እዮም። ነድሪ እዚኣቶም ልዕሉ እንተኮይኖም እቲ ሕሙም ናብ ወርትዖ ይኸይድ ኣሎ ኢሉ ይሕብረና ኣሎ ማለት እዩ። ሕጂ ንሕና ንገብሮ ክንክን ድዩ መድሃኒታት እውን ብኡ መጠን ይፍለ ማለት እዩ። ስለዚ ናብቲ ሆስፒታል ምምፅኡስ ኣዝዩ ኣገዳሲ እዩ። ሓደ ሰብ ብኮሮና ቫይረስ ተዳ ተለኺፉ እዚ ቀልጢፍኩም ንኽትሕግዝዎ ኣዝዩ ሓጋዚ እዩ። ብጣዕሚ ሓጋዚ እዩ። ካብኡ እዚ ኩሉ እናገበርና ከለና ነቶም ብብርቱዕ ደረጃ ዝሓመሙ ከዓ እዚኦም ኦክሲጅን ኣድልዮም እዮም። ኦክሲጅን ሕጂ ቀጻሊ ኦክሲጅን ክንቦም ኣለና። ብግቡእ ክምገቡ ኣለዎም። ብኣፎም ክወዙ ተኽኢሎም ብኣፎም ንቦም፣ ብኣፎም ክወዙ ተዘይክኢሎም ከዓ ጎማ NG ቱብ ኢና ምግብን ፈሳስን በፍንጫኦም ክንቦም ንኽእል ኢና። ካልእ ኢንፊዥን ክንቦም ኣለና። ረስኒ ክህልዎም ይኽእል እዩ። ረስኒ እንተለካ ኩሉ ሻዕ ፈሳስ ናይ ኣካላትና ስለ ዝኸይድ ኢንፊዥን እውን ክንቦም ኣለና። እንተወሓደ 2 ሊትሮ ኣብ መዓልቲ ክንቦም ኣለና። ካልእ ጸረ ረኽሲ ናይ ባክተርያ እውን ናይ ግድን ክንጅምረሎም ኣለና። ሓደ ብደም ብዙሕ ግዜ ምልክት ይህበና እዩ። ወላ እውን ብርቱዕ ደረጃ ተሃብናዮም፣ ጸረ ባክተርያ እውን ተሃብናዮም ኣገዳሲ ቪታሚን ሲ፣ ዚንክ እውን ክንቦም ኣለና። ብሕልፊ ቪታሚን ሲ ኣብ ክንዲ በኣፍ መርፍእ ዝወሃብ ኣለና። እሱ ተሃብናዮም ከዓ ዝበለጸ ማለት እዩ። እዚኣቶም ዚንክን ቪታሚን ሲ እንታይ ጥቕሚ ዘለዎም? ናይ ምክልኻል ዓቕሚ ስለ ዘዕብዩ። ካልእ ዴክሳሜታዞን ዝበሃል ኣሎ። እሱ ከዓ ናይ ግድን ንጅምረሎም ማለት እዩ። እሱ እውን ብመርፍእ ዝወሃብ እሱ ከዓ ንቦም። እሱ ከዓ እንታይ ጥቕሚ ኣለዎ? ነቲ ነድሪ ዘትሕት እዩ። ቀጻሊ ምክትታል ከዓ ከምቲ ናይ ደም ምርመራታት ድዩ ኩሉ ንገብረሎም። ደም ጸቕጢ ቀጻሊ ንዕቅን፣ ረስኒ ቀጻሊ ንዕቅን፣ ኦክሲጅን ኩነታትን ቀጻሊ ንዕቅኖ ማለት እዩ። ካልእ ኣዝዩ ብርቱዕ ደረጃ ዝኣትዉ እቶም ክሪቲካል ወይ ኣብ ICU ዝድቅሱ ኣብ ናይ ጽዑቕ ክንክን ዝኣትዉ ከዓ ኩሉ ሻዕ በቲ ኖርማል ኦክሲጅን ኣይመሓሽን። እቲ ኦክሲጅን ልዕሊ 90 ክድይብ ኣይክእልን እዩ። እንታይ የድልዮም? ሜሽን የድልዮም። ብሜሽን እዮም ከተንፍሱ ዝኽእሉ። እዚ ሜካኒካል ቬንቲሌሽን የድልዮም ማለት እዩ። ካልእ ኢንፊዥን የድልዮም እዩ። ካልእ ምምጋብ ብኣፎም ብዙሕ ግዜ ኣይወዝልካን እዮም። ብኣፍንጫኦም ጌርና ከዓ ምግቢ ድዩ ፈሳሲ እውን ንህቦም ማለት እዩ። ጽዑቕ ዝኾነ ምክትታል ንገብረሎም። ዴክሳሜታዞን ዝበሃል ነድሪ ዘጉድል እውን ክንቦም ኣለና። ጸረ ረኽሲ ናይ ባክተርያ እውን ክንቦም ኣለና። ከምኡ ጌርና ንከታተሎም ማለት እዩ። ዶክተር፣ ጽቡቅ ጌርካ ገሊጽካልና ኢኻ። ምናልባት እዚ ኩሉ ጌርካሉ ገሊኡ ሰብ ዘይክሓዊ ይኽእል እዩ። ከምቲ ብተደጋጋሚ እንጠቕሶ ህይወቱ ምናልባት ክትሓልፍ ትኽእል እያ። ርዱእ መስለኒ ክትውስኾ ዘለካ ተለዉ ተደይኮነ ግን እቲ ክንክን ከምዚ ክንብሎ ዝጸናሕና ክሳብ መዓስ እዩ ዝጸንሕ? መዓስ ኢኹም ተፋንውዎ? እንታይ ኩነታት ምስ ረኣኹም ኢኹም ተፋንውዎ ንሓደ ሰብ? ሕጂ ሓደ ሕሙም መዓስ እዩ ንገዝኡ ዝፋኖ? ከም ርዱእ ድሕሪ ክልተ ሰሙን ኢና ነፋንዎ። ግን ድሕሪ ክልተ ሰሙን ከነፋንዎ እንተኮይንና ሓደ ዝኾነ ምልክታት ክህልዎም የብሉ። ካልኣይ ከዓ ክልተ ግዜ ምርመራ ጌርናሎም፣ ቁምሶ ካብ ኣፍን ኣፍንጫን ወሲድና ክልተ ግዜ ምርመራ ጌርናሎም ናይ 24 ሰዓት ፍልልይ ነፃ ምስ ኮነ ንገዝኦም ነፋንዎም ማለት እዩ። ስለዚ መርመራ ጌርካ ኢኻ እዋ፣ መርመራ ክልተ ግዜ መርመራ ጌርና ነፃ ምስ ኮኑ ንገዝኦም ነፋንዎም ማለት እዩ። ስለዚ ሓደ ካብ ተፋኒ ዝወፀ ሰብ ሙሉእ ብሙሉእ ካብቲ ቫይረስ ነፃ ምዃኑ ተረጋጊጹ፣ ተረጋጊጹ ከምቲ ናይ ቀደሙ ከም ካልእ ሰብ ይኸውን ኣሎ ማለት እዩ። ከም ካልእ ሰብ ይኸውን ኣሎ ማለት እዩ። ናይ ምትሓዝ ተኽእሎ እቲ ሰብ ሓንሳብ ከም ምስ ተታሕዘ ምስ ወፀ ከምቲ ዝበልካዮ ናይ ምክልኻል ዓቕሚ የዕብዩ፣ ካልኣይ ግዜ ዘይልከፍ ድዩ ዝኸውን? ከመይ ደሎ እቲ ሳይንስ? እወ፣ ሕጂ ነፃ ክንብሎ ንኽእል ጽቡቅ ኣለኻ። ሕጂ እንታይ ኣሎ? ወላ ንሕና እውን ቁሩብ መጽናዕቲ ዝገበርናዮ ነይሩ። እዚ ሓደ ሓንሳብ ምስ ተለኸፈ ናይ ምክልኻል ዓቕሚ የጥሪ እዩ። ሕጂ እቲ ኣንቲቦዲ ዝበሃሉ ኣለዉ፣ ሜሞሪ ሴልስ ዝበሃሉ ከ ኣለዉ። ሕጂ እቲኦም ኣንቲቦዲ ቀልጢፎም ይጸርዩ እንድዮም ምጽራይ፣ ግን ሓፈሻ እቲኦም ሜሞሪ ሴልስ ይጸንሑ እዮም። ሕጂ ስጋብ ገሊኡ ክልተ ወርሒ ይበሃል እዩ፣ ገሊኡ ሰለስተ ወርሒ እውን ይበሃል እዩ። ኣብ ገለ ገለ መጽናዕቲ ከዓ ስጋብ ሽዱሽተ ወርሒ ይበሃል እዩ። ግን እተን ቀንዲ ዘለዋ ስጋብ ሰለስተ ወርሒ ድሓን ክኾን። ናይ ምክልኻል ዓቕሚ የጥሪ እዩ። ብድሕሪኡ ግን ናይ ከም ሰቡ እዩ። ከም ሰቡ ክልከፍ ይኽእል እዩ። ስለዚ እቲ ምክልኻል ንኸይሓምም እውን ክከላኸልን ጥንቃቐታት ክገብር ኣለዎ ማለት እዩ። እወ፣ እሱ እውን ምስ ወፀ እውን ከም ሰቡ ማስክ ክገብር ኣለዎ። እቲ ኩሉ ናይ መከላኸሊ ሜላታት ክገብር ኣለዎ። ዶክተር፣ ኣብ ምዝዛምና ኢና ከምዚ ዝበልካዮ ሰብ ናብ ሕክምና ምስ ኣተወ እዚ ኩሉ መስርሓት ሓሊፉ እዩ። እንተ ደኣ ዕድለኛ ኮይኑ ሓውዩ ዝፋኖ። እዋ። ግን ናብኡ ቅድሚ ምብጻሕካ ከይሓመምካ ክትጸንሕ እንዴት ዝበለጸ እዋ። ከም መዘኻኸሪ ክኾነና ብዙሕ ግዜ ዝደጋገምኩሞ ካብ ሓሚምካ ሕክምና ተኸናኺንካ ጥዕና ስለ ዝኾነ እንታይ ኢና ክንገብር ዘለና? ከዛዘን ሕራይ። ክትገብረልና። ኩሉ ሻዕ ከም ዝንገር ብሓኻይም ዝንገር፣ ብቴሌቭዥን፣ ብሬድዮ ዝንገር ከመይ ጌርና ሕማም ኮሮና ንከላኸሎ ኩሉ ሻዕ እቲ ኣስተምህሮ ውሃብ እዩ። ሕጂ እቲ ኣስተምህሮ ዝወሃብ ከዓ ከመይ ጌርና ሕማም ኮሮና ንከላኸሎ? ሓደ ማሕበራዊ ምርሕሓቕ። ኩሉ ሻዕ ኣብ እኩብ ነገር ገለ ክንጥንቀቕ ኣለና። ወላ ምስ ካልኣይካ ድዩ ስጋብ 2 ሜትሮ ክትረሓሓቕ ክትክእል ኣለካ። እዚ ማሕበራዊ ምርሕሓቕ ብጣዕሚ ኣገዳሲ እዩ። ነብስኻ ምፍላይ፣ ዝኾነ ነገራት ነብስኻ እንድሕር ጠርጢርካ፣ ምልክታት ናይ ሕማም ኮሮና ይስምዓኒ ኣሎ እንተኢልካ ቀልጢፍካ ማስክ ክትገብር ከም ዘለካ፣ ወላ ውሽጢ ገዛኻ ከማን ማስክ ክትገብር ኣለካ፣ ቀልጢፍካ እውን ምርመራ ክትገብር ከም ዘለካ። ካልእ መሸፈኒ ኣፍን ኣፍንጫን፣ እዚ ከዓ ማስክ ብጣዕሚ ኣገዳሲ እዩ። ካልእ ኢድ ብማይን ሳሙናን ምሕፃብ፣ ፅሬት ምዝውታርን። ኢድና ከዓ ኩሉ ሻዕ ቀፃሊ ብማይን ሳሙናን ክንሕፀብ ኣለና፣ ፅሬት ክነዘውትር ኣለና። ካልእ ጣውላ፣ ማዕፆ ወዘተ ዝኾነ ኣብ ገዛና ዘለዉ፣ ኣብ ኦፊስና ዘሎ ኩሉ ሻዕ ክፀሪ ክኽእል ኣለዎ። ብኣልኮል ጌርካ ክተፅርዮ ትኽእል፣ ካልእ ብበረኪና ድዩ ብዘለና ጌርና ክነፅርዮ ክንክእል ኣለና። ኩሉ ሻዕ ክንጥቀመላ ከለኹ ኣነ ኣፅርየ ክጥቀመላ ኣለኒ፣ ወይ ክገድፋ ከለኹ ኣፅርየ ተገደፍኳ ንፅቡቕ። ከምኡ ጌርና ሕጂ ኣብ ዝኾነ ክፀንሕ ይኽእል እዩ ኮሮና ቫይረስ። ስጋብ 12 መዓልቲ ክፀንሕ ይኽእል እዩ። ይፈላለዩ ከከም ዓይነት ንብረት። ስለዚ ከምኡ ምዃኑ ፈሊጥና ኩሉ ሻዕ ንጥቀመሉ ኣቑሑት ክፀሪ ኣለዎ። ካልእ እንታይ ኣሎ? ኣብ ገዛና፣ ኣብ ኦፊስና ድዩ ገዛና ድዩ ኣብ ዝኾነ ቦታ ኩሉ ሻዕ ኣየር ክኣትዎ ኣለዎ። ኩሉ ሻዕ ኣየር እንድሕር ኣሎ ኮይኑ እቲ ኮሮና ቫይረስ እውን ኣብ ሓደ ቦታ ናይ ደው ናይ ምባል ዓቕሙ ዕድል ኣይረክብን። ስለዚ ኩሉ ሻዕ ቬንቲሌሽን ክህልዎ ኣለዎ። መስኮት ክኽፈት ኣለዎ፣ ወላ ማዕፆ እውን ክኽፈት ኣለዎ። ካልእ ናይ ሜላ መከላኸሊ ከዓ ክታበት እዩ። ክታበት ከዓ ካብቲ መከላኸሊ ሜላታት እዩ። ክታበት ኣብ ካልእ ሃገራት ጀሚሩ ኣሎ። ኣብ በዓል ኣሜሪካ ጀሚሩ ኣሎ፣ ኤውሮጳ ጀሚሩ ኣሎ፣ ኣብ በዓል ሩስያ፣ ቻይና፣ ካብ ኣፍሪቃ እውን ከም በዓል ደቡብ ኣፍሪቃ ጀሚረን ኣለዋ፣ ከም በዓል ሰሜን ኣፍሪቃ እውን ጀሚረን ኣለዋ ገለገለ ሃገራት። ካብዚ ማእከላይ ምብራቕ እውን ጀሚሮም ኣሎ። ኣብ ዓድና እውን ግዜኡ ሓልዩ ክኣቱ ተስፋ ንገብር። ስጋብ ዝኣቱ ግን እዚ ሜላታት እዚ ክንጥቀም ኣለና። ናብኡ ክንበፅሕ ተኮይንና፣ ናብቲ ቫክሲን ክንበፅሕ ተኮይንና ህይወትና ክንፀንሕ ኣለዎ። ህይወትና ክፀንሕ ኣለዎ። ኩሉ እቲ ዝወሃበና ምኽሪ ሓኻይም ድዩ፣ ብማዕከናት መራኸቢታት ዜና ድዩ፣ ብኩሉ ዝወሃበና ምኽሪ ክነተግብሮ ኣለና። ካልእ ብግቡእ ምምጋብ፣ ኣካላዊ ምንቅስቃስ እውን ኣገዳሲ ማለት እዩ። ዶክተር፣ ምናልባት ከም ርእይቶኻን ሓሳብካን እውን ክትህበና፣ ከም ናተይ ትዕዝብቲ ኣብ ገለገለ እዋን፣ ኣብዚ እዋን እዚ ኩሉ ሰብ ዳርጋ መሸፈኒ ኣፍን ኣፍንጫን ማስክ ይገብር እዩ። ግን ኣብ ደገ እቲ ማስክ ገይርዎ ፀኒሑ ናብ ዝኾነ ቦታ ኣብ ዝኣትወሉ ሰብ ኣብ ዘለወሉ እዋን ክእከብ ከሎ ኣብቲ ገዛ ክኣቱ ከሎ ኣብኡ እዩ ዘውፅኦ ገሊኡ ሰብ። እወ፣ ሕጂ እወ፣ ስጋብ ክንደይ እዩ ሓደገኛ እዚ? ኣብ ውሽጢ ገዛ ክትኣቱ ከለኻ ዝያዳ ዘድሊ ኮይኑ እዩ ዝስማዓካ፣ ከምዚ ክትጠቕሶ ዝፀናሕካ እቲ ኣየር እውን ስለ ዝያዳ ዝዕፆ። ስለዚ ኣብ ክፉት ናይ ምዃን ረብሕኡን እቲ ማስክ ከዓኒ ብግቡእ መዓስ መዓስ ክትጥቀመሉ ከም ዘለካ ኣብ ሓንቲ ደቂቕ ግልፅ ተቢልካልና ክንዛዘም። እወ፣ ሕጂ እንታይ ኣሎ መስለካ ጴጥሮስ፣ እዚ ጌጋ እዩ። ኣውራ ከማንስኒ ኣብ ውሽጢ ገዛ ኣብ እኩባት ዘለኻ ክትገብሮ ዝግባኣካ። በርካ ኣብቲ ገዛ እንታይ ሰርኩሌት ትገብር ኣሎ ኣይትፈልጦን ኢኻ። ሓደ እኩባት ኢኻ ዘለኻ። ዝያዳ ከማን ዝላባዕ ኣብ ዕፁው ገዛ እዩ። ሕጂ ኣብ ገዛ እዩ። ስለዚ ኣብ ገዛ ማስክ ክንገብር ኣለና። ወላ እውን ምትእኽኻብ ኣብ ገዛ እውን ክተርፍ ኣለዎ። ተተኻኢሉ ኣብ ደገ ክኸውን ኣለዎ። ኣብ ካንቸሎ ድዩ ኣብ ካልእ ክፉት ቦታ፣ ድሕሪ ናይ ግድን ኮይኑ ትረኻብ ኣለኻ ኮንካ፣ ኣብ ካንቸሎኻ ክትኮን ኣለካ፣ ክትረሓቕ ኣለካ፣ ማስክ እውን ክትገብር ኣለካ። ዶክተር፣ ኣዚና ነመስግነካ። ዶክተር መርጌታ ሃይለ ካብ ሃገራዊ መወከሲ ሆስፒታል ኦሮታ፣ ኣዚና ነመስግነካ፣ የቐንየልና።